ዝኸበርኩም ተኸታተልቲ ዩትዩብ ሲነማ ሰመረ፣ ናይ ሎሚ ዕዱም ጋሻና ሓደ ካብቶም ኣብ ኩዕሶ እግሪ ምስ ቀዳሞት 11 ተሰለፍቲ ብምዃን ምስ ብርክት ዝበላ ክለባት ዝተሰለፈ፣ ኪኖ ምስ ክለባት ድማ ንሃገራዊት ጋንታ ወኪሉ ንልዕሊ 12 ዓመታት ናብ ዝተፈላለያ ሃገራት ዘምርሐ፣ ኣብዚ ሕጂ እዋን ብናይ ብርኪ ማህረምቲ ካብ ጸወታ ኩዕሶ እግሪ ርሒቑ ዝርከብ ገዲም ተጻዋታይ ኩዕሶ እግሪ ጋንታ ሚሎትን ኣባል ሃገራዊት ጋንታ ኤርትራን ዝኾነ ያሲን መሓመድ ብርሃን፣ ምስኡ እነካይዶ ንስፖርታዊ ጉዕዞኡን ጥዕንኡን ዝምልከት ኣተኣሳሲርና ዕላል ከነካይድ ኢና። ክሳብ ፍጻሜ ናይዚ ዕላልና ድማ ምሳና ክትሓብሩ ዕድሜና እዩ። ስፖርት ንፍቕሪ፣ ንሓጎስ፣ ንኽብሪ፣ ዓቢ ንእሽተይ፣ ዓሌት ኣይፈሊ፣ ኩሉ ይእክብ፣ ምሕዝነት የጥሪ፣ ኣካል ይሃንጽ፣ ጥዕናውን የፍሪ። ስፖርት፣ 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 ስፖርት። ስፖርት ንደቂ ኣካልና ክተርር፣ ሓንጎል ክሕደስ፣ ህይወትካ ክትርግዝ። ኣቦይ፣ ኣደይ፣ ሓወይ፣ ሓፍተይ። ያሲን፣ እንቋዕ ደሓን መጻኻ። ደሓን ጸናሕኩም። መቸም ተጻዋታይ ኩዕሶ እግሪ ኣይኣርግን እዩ ዝበሃል። ጽቡቕ ኣለኻ? ኣልሓምዱሊላህ። ኣልሓምዱሊላህ። ልዕሊ ክንደይ ዓመታት ኮይኑ ኣሎ? ብዙሕ እዩ። ልዕሊ 20 ዓመት ኮይኑ ኣሎ። ያሲን እንተኢልካ ሞሎቲ ቀልጢፋ ትመጻካ። ያሲንን ጋንታ ሚሎትን ከመይ ውህደቶም ነይሩ? ከመይ ትዝክራ? ሜሎቲ ልክዕ ከምዚ ዳርጋ ገዛ እያ። ማለት ልዕሊ 9 ዓመት ተጻዊተላ ሜሎቲ፣ ካብ 91 ክሳብ 98 መጨረሻ ማለት እዩ። ሜሎቲ ምስ ሃገራዊት ጋንታ ዘምረጸትኒ ዝያዳ እውን ሜሎቲ እያ። ምሳይ ዝነበሩ ተጻወቲ ኩሎም ካብ ሓደ ክሳብ መጨረሻ ዘለዉ ብጣዕሚ ሓያላት እዮም ነይሮም። ሜሎቲ ከም ጋንታ ዘይኮነሲ ከም ገዛ እዩ ብሓጺሩ። ከምኡ እየ ዝገልጻ ንሜሎቲ። ሕጂ እካ ካብ ሜሎቲ ነዊሕ ዓመታት እንዲ ኮይኑ። እወ። ካብኣ ካብ ትፋኖ? ክሳብ እዚ ቅድሚ 3 ዓመት ማሕበር ተመዊልና ማለት እዩ። ማሕበር ቀጻሊ ቀዳም ቀዳም እናተጻወትና ምስ ሜሎቲ እየ ነይረ። ሕጂ ግን መጉዳእቲ ምስ ኣጋጠመኒ እየ ኣቋሪጸ እዩ። ካብቲ ዝፈትዎን ዘፍቅሮን ኩዕሶ እግሪ 3 ዓመት ተፈልየ ኣለኹ ማለት እዩ። ብሰንኪ መጉዳእቲ። ብሰንኪ መጉዳእቲ። እወ። ደሓን እስካ ሕጂ እቲ መጉዳእቲ ወይ እቲ መስበርቲ ናይ እግሪ ካብ ጸወታ ኩዕሶ እግሪ ኣርሒቕካ ዘሎ እሞ እሱ ጸኒሕና ክንምለሶ ኢና። እወ። ክንደይ ዓመታት ተጻዊትካ ኣለኻ ኩዕሶ እግሪ? ኣነ ተጻወትኩ ዳርጋ ኣብ ሃገራዊት ጋንታ 12 ዓመት፣ 11 ዓመት ተጻዊተ። ምስ ሜሎቲ 8 ዓመት፣ ምስ ሓይሊ ኣየር 4 ዓመት፣ ምስ ክራይ ኣባይቲ 1 ዓመት። ኦልሬዲስ ክሳብ 16 ዓመት ተጻዊተ ኣለኹ ማለት እዩ። ሕራይ ያሲን፣ ልዕሊ 20 ዓመታት ኢኻ ኣብ ኩዕሶ እግሪ ነጢፍካ፣ ምስ ክለብ ይኹን ምስ ሃገራዊት ጋንታ። 20 ዓመት ውሑድ ዶ ዋላ ብዙሕ ንሓደ ተጻዋታይ? ኣብ ሃገርና ውሑድ እዩ። ኣብ ካልእ ሃገር ድሕሪ ርኢኻ ግን ቀሊል እዩ። ማለተይሲ ኣብዚ ዋላ እቲ ምስቲ ዘሎ ሕክምናዊ ድዩ፣ ዋላ እቲ ኣካይዳ ናይቲ ስፖርት ድዩ፣ ሕክምና እንድሕር ዘየለ ሓንሳብ ድሕሪ ሃሪምካ ኣብ መንጎ ኢኻ እንታይ ዝበሃል ትገብር፣ ትቋርጽ። ከይተሃረምካ ን20 ዓመት ክትጻወት ከኣ ከቢድ እዩ። ማህረምትስ ናይ ግድን እዩ። 20 ዓመት ኣብ ሃገርና ብዙሕ እዩ። ብዙሕ። ድሕረ ባይታኻ እስከ፣ ያሲን መሓመድ ብርሃን መን እዩ? ኣበይ ተወሊዱ? ኣበይ ዓብዩ? ኣነ ኣብ ኣስመራ ኣብ እንዳ ማሕረሻ ከባቢ ገዛ ብርሃኑ ተወሊደ። ድሕሪ 5 ዓመት ኾን ኣብ ኣኽርያ ከይደ ማለት እዩ። ወዲ 8 ዓመት ምስ ኮንኩ ኣብ ኣልፈርማይ ኣብዚ ሕጂ ዘለኽዎ ማለት እዩ። ኣብዚ ሕጂ ዘለኽዎ ንብዙሕ ዓመታት ተቐሚጠ ኣለኹ ማለት እዩ። ካብ ቀዳማይ ክሳብ ሻድሻይ ኣብ ቤት ትምህርቲ ኣግኣዝያን፣ ሻብዓይን ሻምናይን ኣብ ቤት ትምህርቲ ኣዱሊስ፣ ታሽዓይ ዓስራይ ሃይ ስኩል ከዓኒ ኣብ ቀይሕ ባሕሪ ወዲኤ ማለት እዩ። ኩዕሶ ዝጀመርኩሉ ከዓኒ መጀመርያ ኣብ ገዛውትና እዩ ብጨርቂ፣ ከምቲ ኩሉ ሰብ ዝጅምሮ ወይ ከዓ ከምቲ ኩሉ ሰብ ዝፃወቶ ኣብ ገዛውቲ፣ ብፍላይ ኣብ ሳን ፍራንቸስኮ ኣብኡ እየ ዝያዳ ኩዕሶ ክፃወት ጀሚረ። ብድሕሪኡ ኣብ ላሳለ፣ ላሳለ ልክዕ ከምዚ ገዛና እዩ፣ ሙሉእ መዓልቲ ኣብኡ ኢና ንውዕል ነርና። ድሕሪ ናይ ቤት ትምህርቲ ካብ ሓምሻይ ክፍሊ እየ ጀሚረ። ሓምሻይ ክፍሊ ኣብ ኣጋዝያ እናተማሃርኩ ከለኹ ናይ ቤት ትምህርቲ ጀሚረ። ድሕሪኡ ናይ ሻብዓይን ሻሙናይን ቤት ትምህርቲ ኣዱሊስ እውን ኣብ ፈሮብያ ከምኡ ተፃዊተ። ምስ ባርካ ቤት ትምህርቲ፣ ካምቦኒ ዝበሃል ነይሩ ሽዑ፣ ምስ ባርካ ቤት ትምህርቲ ድሕሪ ናጽነት መጀመርያ ሓንቲ ውድድር ኣካይዶም ፋይናል ማለት እዩ። ንሕና ቀይሕ ባሕሪ ምስ ካምቦኒ ባርካ ተጻዊትና 2-0 ሰዓርና ኣለና። ክልቲኤን ኣብ 35 ሜትሮ ዘእተኽወን ክልቲኤን ጎላት እሱ ናይ ቤት ትምህርቲ ጽቡቕ ጸወታ ስለ ዝነበረ ዘሐጉሰኒ ዝነበረ፣ ብፍላይ ናይ ቤት ትምህርቲ ኣዝዩ ዘሐጉሰካ መጀመርያና ስለ ዝኾነ ደስ ይብለካ። ሽዑ ናይ ናጽነት ኮባ ወሲድና ማለት እዩ። እዚ ነይሩ ዳሕራይ ኣብ ክራይ ኣባይቲ ጀሚረ። ክራይ ኣባይቲ ካልኣይ ዲቪዥን እዮም ነይሮም። ክራይ ቤቶች ማለት እዩ። ክራይ ኣባይቲ ቀዳማይ ዙርያን ካልኣይ ዙርያን ጸወታ ነይሩ። ካልኣይ ዲቪዥን ማለት እዩ። ንሕና ካልኣይቲ ወጺና። እታ ሽዓ ኸዓ ናይ ኮኸብ ጎል ኣታዊ ተባሂለ ኸዓ ተሸሊመ ይዝከረኒ። ድሕሪኡ ዋልያ ሓደ ዓመትን ፈረቓን ተጻዊተ። ሽመይ ዝለዓለ ዝተጸውዓሉ ወይ ከዓ እዚ ያሲን ተጻዋታይ ምዃነይ ዘረጋገጽኩሉ ምስ ዋልያ ከለኹ እዩ። ምስ ዋልያ ከለኹ ኣብ ግዜ ቅድሚ ናጽነት ናይ ሙሉእ ኢትዮጵያ ናይ ክፍለ ሃገራት ጸወታ ነይሩ። ንመጀመርያ ግዜ ተመሪጸ ኣዲስ ኣበባ ዝኸድኩሉ ማለት እዩ። ኣብኡ ካልኣይቲ ወጺና ናይ ብሩር ሜዳልያ ተሸሊመ መጽየ ማለት እዩ። ብድሕሪኡ ድሕሪ ናጽነት ክሳብ እዛ ሕጂ ዘለኹዋ ሰዓት ወላ ይጻወት ደኣ እምበረይ እቲ ህይወተይስ ምስ ሜሎት እዩ ክሳብ ዘለኹ ሰዓት ማለት እዩ። ሕጂ ያሲን፣ እስከ ናይ ፈለማ ዝተጸንበርካያ ጋንታ መን እያ ትበሃል ነይራ? ከም ጋንታ ኣብ ዝቖምኩምሉ፣ ሳልሳይ ዲቪዥን ክሳብ ናብ ካልኣይ ዲቪዥን ኢኻ በጺሕካ መስለኒ። ስለዚ እታ ናይ መጀመርታ ጋንታ መን እያ ነይራ? ካልኣይ ከኣ ጽልዋ ናይ ስድራኻ ነይርካ ድዩ ወይ ናይ ኣሕዋትካ? ብኸመይ ኢኻ ነቲ ዓውዲ ኩዕሶ እግሪ ተጸንቢርካዮ? ናይ መን ትዕዘብ ስለ ዝነበርካ ኢኻ? ወይ መን ጽልዋ ገይርልካ? ናይ መጀመርያ ጋንታይ ከም ሳልሳይ ዲቪዥን ዝበሃል ነይሩ። ሰላም ትበሃል ነይራ ጋንታ። ምስኣ እየ ጀሚረ። ሕጂ እቲ ሳልሳይ ዲቪዥን ኣይነበረን፣ ግን በዚ ናይ ኣባቴ ዝበሃል ነይሩ ጆዋኪኖ፣ እሱ እዩ ዘካይዶ ነይሩ። ዳርጋ 10 ጋንታታት ነይረን፣ በዓል ማይ ኣንበሳ፣ በዓል ሳን ጁዘፐ፣ በዓል ገጀረት፣ በዓል ስታር ዝበሃል ጋንታ ነይራ። ንሕና ሰላም ሽዑ እየ ጀሚረ ማለት እዩ። ኣብ ሳልሳይ ዲቪዥን እዩ ዝበሃል፣ ግን በቲ ፌደሬሽን ሲ ምእኩል ኣይነበረን። ካብኡ ንዓብኡ ምስ ረኣዩኒ ክራይ ኣባይቲ እዮም ወሲዶምኒ። እታ ናይ መጀመርያ ጋንታይ ሲ ሰላም እያ ትበሃል ነይራ ጋንታ። ብስድራይ ወላ ሓንቲ ጸገም ኣይነበረን። ዓበይቲ ኣሕዋተይ እውን ይጻወቱ ነይሮም። ማለት ብዙሕ ዓመት ዝገበረ ነይሩ ዓቢ ሓወይ ምስ ባርካ ዝበሃል ጻወት ነይሩ። ብድሕሪኡ እውን ምዕባይ ሓወይ ኣዱሊስ ጀሚሩ ነይሩ። ኣጋጣሚ ምስ ኩነታት ንወጻኢ ምስ ከደ ኣቋሪጽዎ ማለት እዩ። ድሕሪ ኣነ ናቶም ሰረት እዩ። እምበር ብስድራይ ወላ ሓንቲ ተጻብኦ ኣይነበረን። ዝያዳ ከማን ይሕገዝ ነይረ። ኣብ ወጻኢ ማልያ ድዩ ጫማ ድዩ ሓገዝ ነይርኒ። ተጻዋት ጽቡቕ እዩ፣ ስፖርት ጽቡቕ ኢሎም ይሕግዙኒ ነይሮም ዝያዳ። እታ ጸጋም እግሪ ካብ ሽዑ ድያ ትጅምር? ጸጋም እግሪ በቃ መፋጥርተ እያ። መፋጥርተ እያ። መፋጥርተ እያ። ኣብ መጽሔት ምናልባት ሓደ ግዜ ብርሃነ ረዘነ ውፅእዋ ነይሩ። ኣብ ፍጹም ቁላዕ ያሲን ተሒዝዋሲ ወይሉ ሓላው ውልዳት ዝብል ኣርእስቲ ገይሩ ውፅኢለይ ነይሩ። ሕጂ እቲ ዝያዳ ብቕላዕ እየ ዝፍለጥ ነይረ ማለት እዩ። ብቕላዕ እየ ዝፍለጥ ነይረ ማለት እዩ። ዝበዝሕ ጉዕዞኻ ግን ምስ ሜሎቲ። ክንደይ ዓመታት እዩ? ሜሎቲ 8 ዓመት። 8 ዓመት። ብዛዕባ እስከ ዕልልና። ብኸመይ ናብኣ ተጸንቢርካ? መን እዩ ናብኣ የእቲካ? ኣብኣ ክኣቱ ዝኸኣልኩ መጀመርያ ድሕሪ ናጽነት ምስ ኮነ ብርሃነ ረዘነ ኣብ ቀይሕ ባሕሪ ነይሩ፣ ማለት ኤልፓ ትበሃል ጋንታ። ሃይለ ዱባ ከዓኒ ኣብ ሜሎት የሰልጥን ነይሩ። ሽዑ ንሕና ኣነ ወዲ ኣርባዕተ እዚኣ ሚካኤል ብሓንሳብ ኢና ነርና ዋልያ። ቀይሕ ባሕሪ ጸዊዖምና ማለት ኤልፓ ሕራይ ክንሓስበሉ ኢና ኢልና ማለት እዩ። ብድሕሪኡ ሜሎት ሕጂ ኣነ ይፈትዋ ነይረ ቀደም ቅድሚ ናጽነት ኣንጻር ናታ ክንጻወት ከለና ምሻ ኣለካ ብፍላይ በዓል ጨዓይ ወዲ ሻምበል ንገዛ ርሱ ወዲ ገዛውትና ስለ ዝነበረ ንሳቶም ብናያታቶም ደገፍ ከዓ ሃይለ ዱባ ከዓ ኣብ ዋልያ ከለኹ ኣሰልጣንየይ ስለ ዝነበረ እሱ ከዓ ዝያዳ ምሳና ሕሸካ ገለ ስለ ዝበለኒ ናብ ሜሎቲ ኣድሂበ ማለት እዩ። ሜሎቲ 91 ኣብ መጨረሻ ወርሕታት ምስ ሜሎቲ ፈሪመ። ምስ ያሲን ኣብ 1990 ማለት እዩ ንሕሪቲ ጋንታ ኤርትራ ወኪልና ማለት እዩ። ቅድሚ ናጽነት ኤርትራ ኣብ ትሕቲ ግዝኣት ስለ ዝነበረት ኣብቲ ናይ ኢትዮጵያ ቻምፒዮና ናይ ክለባት ዝካየድ ዝነበረ ኣብ ኣዲስ ኣበባ ክልቴና ኣብታ ሕሪቲ ጋንታ ኤርትራ ተመሪጽና። ጨዓይ እውን ነይሩ ምሳና ተመሪጽና። ኣብኡ ኢና ሕጂ እቲ ሌላን እቲ ፍቕርን ንጅምር ማለት እዩ። ብድሕሪኡ ብዙሕ ኣይከድናን። 1991 ናጽነት ምስ ኮንና ከዓ ያሲን ምስ ዓለ መንግስተ ሰማያት ዋርሶ መድሃኔ ዝበሃል ወዲ ኣርባዕተ ሚካኤለ ዋልያ ከምኡውን ሙሴ ከዓ ካብ ሓይሊ ባሕሪ እዚኦም ሓሙሽተ እዚኦም ተጸንቢሮምና ማለት እዩ። ሽዑ ኣብቲ ኣስመራ ቢራ ምስ መፁ ኣይተጋየሹን። ኣብቲ ጋንታ ጽቡቕ ኣቀባብላ ጸኒሕዎም፣ ጽቡቕ ዓዋ ጸኒሕዎም። እሶም እውን ቀልጢፎም ምሳና ሰሚሮም ሲ ኣብቲ ጨርቃንን ኣብቲ ማሕበራዊ ህይወትን ኢና ኣቲና። ስለዚ እታ ጋንታ እውን ሓንቲ ድልድልትን ፍልጥትን ዝነበረት ጋንታ መስሪትና። ያሲን ኣብቲ መጀመርታ ናጽነት ኣብ ዋንጫ ስዋኣት ናይ ናጽነት በዓል ኣብ ፈንቅል ደምጻናዮ ክልተ ግዜ ናብ ኢትዮጵያ ከይድና 92ን 94ን ተዓዲምና ድኸድናዮ ዝገበሮ ኣበርክቶ ናይ ያሲን ኣብ ጋንታና ናይ ብሓቂ ቀሊል ኣይኮነን። ያሲን ከም ተጻዋታይ ክትገልጾ እንድሕር ኮንካ ከም ዝበልኩኻ ጽቡቕ ቁመና ዘለዎ እዩ። ጸጋመይቲ እግሪ ድውንን እዛ ጸጋመይቲ እግሩ ከዓ ኣብ ምክፍፋል ቦታን ኣብ ምጥቃዕን ቦታን እንዳተጻወተ ኣብ ጋንትኡን ኣብ ሃገራዊት ጋንታ ኤርትራ ቅድሚ ናጽነት ይኹን ዋላ ድሕሪ ናጽነት ናይ ብሓቂ ዓቢ ኣበርክቶ ዝገበረ ኣብ ህዝቢ ተፈላጥነት ዘለዎ እዩ። ምስ ያሲን ነዊሕ ዓመት እዩ ሌላና። ብዝያዳ ግን ኣብ ኣስመራ ቢራ ምስ መጸ ያሲን ዝያዳ እቲ ሌላና እንዳዓበየ ከይዱ ማለት እዩ። ኣብ ኣስመራ ቢራ ነዊሕ ዓመት ብሓባር ተጻዊትና። ንያሲን ብፍሉይ ክገልጾ እንድሕር ኮይነ ያሲን መጀመርታ ሓደ ካብቶም ኣብ ሰዓታት ትሬኒንግ ሰዓታቱ ኣኽቢሩ ዝመጽእ ተጻዋታይ ምንባሩ፣ ኣብ ጋንታ ዝነበሮ ፍቕሪ ሓልዮት፣ ሓባራዊ ሓሳባት ደምጽኦ ናይ ጋንታ ብሓባር ኮንካ ምጽዋት፣ ብሓባር ኮንካ ምዕላል ዝነበሮ ኩሉ እቲ ፍቕሩ መጀመርታ ነዚ እዩ ዘቐድም ነይሩ ያሲን። ብዙሕ ዓመት ምስ ኣብ ናሽናል ቲም ይኹን ኣብ ኣስመራ ቢራ ብሓንሳእ ኢና ጻይትና። ንሱ ከም ሚድፊልድ ኮይኑ ጸጋማይ ዳርጋ ከምዚ ስሉስ ኩርናዕ ኢና ንጻወት ነርና ማለት እዩ። ኣነ ፓቼ ያሲን ዘለዋ ፓቼ 11 እንድሕር ኮይኑ ንሱ ማእከል ሽዱሽተ ጻወት፣ ኣነ ኸዓ ቁጽሪ ሰለስተ ማለት እዩ። ሰለስቴና ሲ ብጣዕሚ ኢና ንረዳዳእ። እንታይ እሞ ክብለካ ሓያል ዝነበረትሉ ጋንታ ማለት እዩ ኣስመራ ቢራ። ዋላ እኳ 1000 ግዜ ሻምፒዮን ኣይንኹን ግን ካብተን ዝነበራ ኣብ ሃገርና ሲ እታ ተፈራሒ ዝነበረት ኣስመራ ቢራ እያ። ብቐንዱ ከዓ ማዕረ ትሽዓተ ሰባት ዘምረጥናሉ ግዜ ነይሩ፣ ምክንያቱ ሓያል ስለ ዝነበረት ማለት እዩ። ስለዚ ናይ ያሲን ኣብ ኣስመራ ቢራ ይኹን ኣብ ናሽናል ቲም ብጣዕሚ ሓያል ተጻዋታይ እዩ ነይሩ። ብፍላይ እዚ ኮብኪቡ ክኸይድ ከሎ ኣበይ ቀልዕ ማስ ቀልዕ ገምታት ገለ ይትፈልጦን ኢኻ። ተሪር ቅላዕ እዩ ነይርዎ። ካብ ዘይተወሰነ ካብቶ ስኢልካ እንዳኸድካ ምቕላዕ ብጣዕሚ ሓደገኛ እዩ ነይሩ። ሽዑ ሜሎቲ ወላ ሓንቲ ደሞዝ ኣይነበረና። ስምዒ ስለ ዝነበረ ንስምዒ ኢና ንጻወት ነርና ሽዑ። ዳሕራይ ድሕሪ ሰለስተ ወርሒ ደሞዝ ጀሚሮምልና ማለት እዩ። ኣብኡ ከለኹ እናተጻወትና ከለና ሃገራዊት ጋንታ ኸዓ ተመሪጽና ብኡ ኣብ መንገዲ። ሕጂ ኣብ ክንደይ ምስ ኣተኻ ኣብ ክንደይ ተመሪጽካ? ምስ ኣተኹ ኣብ ክልተ ወርሒ። ኣብ ክልተ ወርሒ ጸወታ ሻምፒዮን ምስ ተጀመረ ኣብ ናሽናል ቲም ኣቲና ማለት እዩ። ሽዑ ሳልሳይ ዓመት ናይ ሱዳን ቅድሚ ምእታዉ ኣብዚ ሂላልን መሪኽን መጺአን ነይረን በብሪጋ። መጀመርያ ግዜ ድሕሪ ናጽነት ማልያ ሃገራዊ ጋንታ ዝለበስኩ ምስ ናሽናል ቲም ኮይነ መጀመርያ ግዜ ማለት እዩ። ኣብዚ ምስ ሂላል ተጻወትናሉ 2-0 ተሰዓርና። ተሰዓርናሉ። እንደገና መሪኽ እውን ከምኡ መጺኦም 2-0 ምስ ሰዓርና ኣብ ናሽናል ቲም ማለት እዩ። እዚ ኣብ መንጎ እዚ ኣብ ፈንቅል ምስ ኣልታሕሪር 2-0 ስለ ዝሰዓርናዮም ካብ ዝተመሪጽና ኸዓ ንመቐለ ከይድና ማለት እዩ። ሕጂ እዞም ናይ ኢትዮጵያ ተጋሩ ኮይኖም ኩሎም መብዛሕቶም ኣብቲ ቀዳማይ ዲቪዥን ናይ ኣዲስ ኣበባ ዝጻወቱ ተጻወትቲ እዮም። ኩሎም ሓያላት እዮም። ብመንጽሩ ሓደ ኣርባዕተ ሓሙሽተ ከዓኒ ሃገራዊት ጋንታ ናይ ኢትዮጵያ ነይሮሞ። ዋላ ሓደ ዘሰይም እዩ። ንሕና እውን ትሽዓተ ሃገራዊት ጋንታ ኤርትራ ኣለና ኣብታ ጋንታ። ጸወታ 90 ደቂቕ ጻይትና 0-0 ኮይና፣ ዳሕራይ 30 ደቂቕ ተወሲኽና፣ ዋላ ሓንቲ ጎል ኣይኣተናን። ተወዲኡ ብሪጎለ ብሓሙሽተ ንሳቶም ኣርባዕተ እትዮም፣ ንሕና ሓሙሽተ እቲና፣ ኣነ ሓሙሽተ ተቐሊዐ። እቲያ ዋንጫ ወሲድና መጺእና ማለት እዩ። ብድሕሪኡ ኣብዚ ዝግበር ዝነበረ ናይ ክለባት ከዓ ቀጺልና ማለት እዩ። ሕጂ ሜሎቲ ካብ 91 ክሳብ 98 ሲ ብጽቡቕ መደብ ኢና እንታይ ዝበሃል ጌርና ማለት እዩ። ምስ ያሲን ኣነ ብክልተ መንገዲ እየ ተጓዒዘ። ኣብ ኣስመራ ቢራን ኣብ ድሕሪ ናጽነት ከዓ ምስ ሃገራዊት ጋንታ ኤርትራ ከዓ ብሓንሳእ ተጻዊትና ማለት እዩ። ከምዚ ዓለም ስኦ ዝገለጾ ኣብ 94 ኣብ መንጎ ሸውዓተ ጋንታታት ናይ ኢትዮጵያ በይንና ኤርትራዊት ጋንታ ዕድመ ተገይርልና ኣብ ኣዲስ ኣበባ ኸይድና። ነቲ በዓል ንኸርክበሎም ኢሎም ኣዝዩ ጻዕቕ ሰንበት ተጻዊትካስ ሶኒ ትጻወተሉ ግዜ ዝነበረ ኣህላኽ ዝኾነ ሃገርን ህዝብን ወኪልካ ኸይድካ ከዓ ናይ ግድን ከቢድ ሓላፍነት ስለ ዝኾነ ኣብ መንጎ እተን ሸውዓተ ጋንታታት ናይ ኢትዮጵያ ተሰቲፍና ዋንጫ ንኻልኣይ ግዜ ኢና ኣምጺእናዮ። ኣዝዩ ዘገርም እዩ። ኣብቲ ሰዓት እቲ እዩ ያሲን ኣብቲ ዝነበረ ሃለኽለኽን ከቢድ ናይ ማህሰይቲ ናይ ብርኪ ኣጓጢምዎ። ናስ ብጥዕንኡ ይኸይድ ከማን ኣይበልናን። ከቢድ ነይሩ። ኣነ ዝከረኒ ቅድሚ ናጽነት ኣብ ኤርትራ ዝነበረ ሓኪም ባህሩ ዝበሃል ኣጋጣሚ ኣብ ኢትዮጵያ ጸኒሕና ጽቡቕ እውን ይከናኸነና ስለ ዝነበረ ንፉዕ ተባዕ ስለ ዝኾነ እዩ እቲ ሓኪም ነታ ብርኩ መሊቓ የእትይሉ። ስለዚ ቃንዛ ነይርዎ። ያሲን ካብኣ ንንዮ ብዙሕ ጸገማት ኣጋጢምዎ እዩ። መድሃኒት እንዳወሰደ፣ ፈውሲ ቃንዛ እንዳወሰደ ብዙሕ ግዜ ኣብቲ ኩዕሶ ይኸይድ ነይሩ ማለት እዩ። ስለዚ ከምዚ እንዳበልና ኣብ ሃገራዊት ጋንታ ኤርትራ ከዓ ኣብቲ መጀመርታ ተደጋጋሚ ዓወት ተምጽኦ ዝነበረት ምስቲ ናጽነት ምምጽኡ ህዝቢ ተሓጒሱ ነታ ሃገራዊት ጋንትኡ ርእዩ ኣብ ስታድዮም ክድግፈና ዝመጽእ ዝነበረ ዳርጋ ትሽዓተ ሸሞንተ ግዜ ምስ ጋንታታትን ሃገራውያን ጋንታታት ሱዳን ተጻዊትና። ዳርጋ ኩሉ ኢና ተዓዊትናዮ። ኣብ ሱዳን ከይድና እውን ዕድመ ተገይሩልና ዋንጫ ሒዝና መጺና ኣብ መንጎ ጫድ፣ ኢትዮጵያን፣ ኢራቅን ሱዳንን ማለት እዩ። ስለዚ ያሲን ከም ጸወታ እንድሕር ርኢኻ ከኣ ኣብ ሓደ ቦታ ኢና ዳርጋ ንጻወት። ክልቴና ሲ ጸጋማይ እግሪ ኢና ንውንን። ኩሉ ግዜስ ኣብ ሓደ ላይን ጎኒ ጎኒ ኣለና። ስለዚ ኣብቲ ጸወታ ጽቡቕ ምርድዳእ፣ ጽቡቕ ናይ ፍቕርን እንዳረኣና ኣብ ኣስመራ ቢራ ንነዊሕ ግዜ ብሓንሳእ ተጓዒዝና ማለት እዩ። ከምዚ ሕጂ ነይሩ ተዝኸውን ሲ፣ እዚ ሕጂ እቲ ኩዕሶ እግሪ እናማዕበለ እንዲ መጺኡ፣ ክልተ ጸጋም ከተጻወት ትኽእል ኢኻ። ሓደ ብሸነኽ ጸጋም፣ እቲ ሓደ ኸኣ ብሸነኽ የማን ኮይኑ፣ ከምዚ ሕጂ እዚ ንሪኦ ዘለና ማለት እዩ። ኣብቲ ዝነበርናሉ ግን ብየማን ዝጻወት ብየማን እዩ ዝጻወት፣ ብጸጋም ከኣ ብጸጋም እዩ ዝጻወት። እዚ ሰለስቴና ስለ ዝነበርና ጸጋም ንያሲን ኣብ ሚድፊልድ ኢና ነእትዎ ንጥቀመሉ ነይርና። ፓቸ ኸኣ ብጸጋም፣ ኣነ ኸኣ ብድሕሪ ጸጋም ነይሩ ማለት። ሕጂ ከምዚ ሕጂ መጺኡ ነይሩ ተዝኾን ኣብ ናሽናል ቲም ግን ሓዲኦም እዩ ዝጻወት ነይሩ። ምስዚ ናይ ሎሚ ሲስተም ግን ክልቲኦም ተጻወቱ ነይሩ። እዚ ነታ ናሽናል ቲም ሲ ድርዒ ምኾና ነይሩ። እቲ ሲስተም ስለ ዘይነበረ እዩ። ካልእ እታ ትዝከረኒ ናይ ያሲን እቲ ሓደገኛ ቅላዕ ዝበልኩኻ ኣብ ማሕበረኮም መጺኦም ከለዉ ናይ ኢትዮጵያ ምስ ሕርይቲ ጋንታ ኤርትራ ምስታ ቢጽ ትጻወቱ ነይሮም። ያሲን ተቐይሩ ኣትዩ ንፈትሸ 5 ሜትሮ ካብ ሜዛ ዘእተወሉ እስካብ ሕጂ ካብተን ዘድንቖ ቅላዓት እያ ነይራ ማለት እዩ። ኣብታ ማሕበረኮም ዝመጸት ጋንታ ኣነ ከም ማሕበረኮም ኮይነ፣ ሽዑ እየ ንኣስመራ መፂአ ኣነ። ነፃነት ግዜ ኣይነበርኩን። ምሳ ተፀንቢረ መፂአ ኣነ። ኣዲስ ኣበባ ንሓፂር እዋን ምስ ቡና ገበያ ከይደ ነይረ፣ 2 ዓመት ገለ ዝኸውን። ካብኡ ከም ጥርነፍቲ ገለመለ ኮይንና ኢና ምስ በዓል ፈትሸ፣ ዋሪ፣ በዓል ፉኣድ ገለ ዝበሃሉ፣ በዓል ፋሲል ኣብርሃ፣ ግርማ ኣብርሃ፣ እታ ጋንታሲ ምልእቲ ጋንታ ጌርናያ። ነቲ ናይ ናጽነት በዓል ዝነበረ ድምቀት መጺና ማለት እዩ። እዛ ክብለካ ዝጸንሐ ጎል ናብ ፈትሸ ዘእተዋ ያሲን፣ ሓያል ኩዕሶ እያ፣ ሓያል ቅላዕ እያ። ያሲን ክሃርም ከሎ ዋላ ሓንቲ ትፈልጦን እያ። እዛ ጸጋመይቲ እግሩሲ፣ እዚ ሕጂ ናይ በዓል ሜሲ ንሪኦ ዘለና እግሪ እያ። ፍልይቲ እግሪ እያ ነይራቶ። ያሲን ኩሉ ግዜ ሕዝ ከብላ ከሎ ገለ ነገር ኣሎ። ዋላ እቲ ፓስ ክበካ ከሎሲ ገለ መልክዕ ገለ ገይሩ እዩ ሰሪሑ እዩ ዝበካ፣ በቃ ውዱእ ነገር። ከም መርኣያ ናይዚ ከኣ ኣብ ሃገራዊት ጋንታ ንነዊሕ ዓመታት ካብቶም ዝተጻወቱ ገዳይም ስፖርታዊ ብኣብነት ዝጥቀስ ተጻዋታይ ኢለ እየ ዝኣምን። ብድሕሪኡ ኣብ ዝሰዓበ ናበይ ናበይ ሃገራት ኢኻ ገይሽካ? ድሮ ብቕዓትካ ተመስኪርልካ ኣሎ። ናበይ ናበይ ሃገራት ገይሽካ? ሃገራት ብዙሓት እንድየን፣ ግን ካብ ዓመት ዓመት ይፈላለ እዩ እቲ ሃገራት ዝኸድክዎ። ልዕሊ 10 ኮና ሃገራት ኣፍሪቃ ርእየ፣ ኣብ ኤሽያ ከዓኒ ሓንቲ ሃገር ርእየ ማለት እዩ። እታ መጀመርያ ድሕሪ ናጽነት ዝረኣናያ ሱዳን እያ። ሱዳን ሕጂ ካርቱም ጥራሕ ኣይኮንናን ርኢና፣ ሰለስቲኡ ከተማታት ኢና ከይድና ዝጻይትና ማለት እዩ። መጀመርያ ሳልሳይ ዓመት ናይ ዑመር ኣልበሽር ኣብ ንግስነት ዝመጸሉ መብዓሊ ዝበሃል ተዓዲምና። ንሕና ኤርትራ፣ ሕሪቲ ጋንታ ካብ ኤርትራ፣ ቻድ፣ ሱዳን ባዕላ፣ ኢራቅ ጅሮኒ ጌርና ሓሓንቲ ጸወታ እያ ነይራ። መጀመርያ ምስ ሱዳን ተጻዊትና 1-1 ወጺና። ብድሕሪኡ ንቻድ 2-1 ስዒርና፣ ንኢራቅ ከኣ 2-1 ስዒርና ዋንጫ ሒዝና መጺና ማለት እዩ። ካብ ሃገረይ ወጽየ ንመጀመርያ ግዜ ማልያ ኤርትራ ዝለበስኩ ከኣ ኣብ ሱዳን እዩ። ብድሕሪኡ ድሕሪ 4 ወርሒ 5 ወርሒ ክኸውን ከኣ ከሰላ ከድና ማለት እዩ። ከሰላ ሕጂ ሱዳን እዩ። ኣብኣ ከኣ ምስ ታካን ምስ ኣልነስር እዚኦም ኣልቡርቃን ዝበሃሉ ሕጂ ክልተ ጋንታ እያ ነይራና። ኩላህና ሓያላት ተጻወትቲ ኢና ነርና። 29 ሰባት ነርና። ካብ ናብ ዝፈላለይ ተጻዋታይ ኣይነበረን። 29ናስ በቦትኡ ሓደ ሰብሲ ክልተ ቅያር ሰለስተ ቅያር ተጻዋታይ ኣለዎ። ካብ ዝኾነ ነገር ሓሚምካ ዲኻ ወይ ከዓ ገለ ኾንካ ድሕር ካብታ ቦታ እልይ ኢልካ እታ ቦታኻ ተታሒዛ ኣይትረኽባን ኢኻ። ነዚ ክትገብር ሕጂ ብዙሕ ጻዕሪ እዩ ዝድልየካ ነቲ ቦታ ክትሕዝ። 29 ሰባት ኢና ነርና፣ ክልተ ጋንታ ኢና ነርና። ኣብ ከሰላ ሕጂ ሓንቲ ምስ ምርቀነ ተጻዊታ፣ ሓንቲ ከዓኒ ምስ ታካ ተጻዊትና። ሰዓርናዮም፣ ኩሉ ስዒርናዮ ኢና። እዚ ብድሕሪኡ ፖርት ሱዳን ከድና ማለት እዩ። ፖርት ሱዳን ከዓኒ ምስ ሓይሊ ዓረብን ምስ መሪኽን ተጻዊትና። ልክዕ እተን ጋንታት ክሳተን እየን፣ ክልቲኤን ጋንታታት እየን ዝጓዓዛ ኩሉ ግዜ። ተረዲእካኒ? ኣብኡ ከዓኒ ከምኡ ስዒርና መጺና። ብድሕሪኡ ንሴካፋ ንመጀመርያ ግዜ ኣብ ኬንያ ክካየድ ተባሂሉ፣ ሓጎስ ደስታ ዝበሃል ነይሩ፣ ካብ ኢትዮጵያ ዝመጽኣ ኣሰልጣኒ፣ ብኡ ተማእኪልና 2 ወርሒ ሰልጢንና። ሰልጢንና ነስመራ መጺና፣ ናይ ምሕዝነት ጸወታ ከዓኒ ኣብ የመን ሰሪዖምልና ማለት፣ ንየመን ከድና፣ ኣብ የመን ኣብ ሰንዓ፣ ናይ ሰንዓ ሕርይቲ ጋንታ ንዓ 2-0 ስዒርና፣ እንደገና ንዓደን 2-0 ስዒርና ተመሊስና ማለት እዩ። ብድሕሪኡ ናይ ሴካፋ ከድና ንኬንያ። ኣብ ኬንያ ክልተ ምድብ ተኸፊልና፣ ንሕና ሚምያስ ዝበሃል ቦታ፣ እታ ሓንቲ መደብ ከኣ ኣብ ናይሮቢ። ሕጂ ኣብ ሚምያስ ኤርትራ፣ ሸልስ፣ ዩጋንዳ፣ ኬንያ ቢ ተመዲብኩም? ተመዲብና። መጀመርያ ሕጂ ምስ ሸልስ ተጻዊትና 2-1 ስዒርና። ምስ ዩጋንዳ ማዕረ ወጺና። ንኬንያ ቢ ስዒርና ቀዳመይቲ ኮይና ሓሊፍና ማለት እዩ። ሕጂ ቀዳመይቲ ሓሊፍና ኣብ ናይሮቢ ታንዛንያ ካልኣይቲ ወጺኣ ምስ ታንዛንያ ገጢምና ማለት እዩ። ምስ ታንዛንያ 1-0 ተሳዒርና። ንደረጃ ምስ ኬንያ ኤ ተጻዊትና ኸኣ ኣብኣ ተሳዒርና ራብዐይቲ ኮይንና ወጺና ማለት እዩ። ሕጂ እተን ዝገሸና ሃገርና፣ ሱዳን፣ ኬንያ፣ ኬንያ ዳርጋ ሰለስተ ግዜ እየ ከይደ ኣነ። ተመላሊስካ ኢኻ? እወ። ዋላ ንሱዳን እውን ከምኡ ሰለስተ ግዜ እየ ከይደ። ሓደ ግዜ መጻረዪ ናይ ዓለም ዋንጫ ነይሩ ኣብ ሱዳን፣ 1-0 ተሳዒርና መጺና ማለት እዩ። ብድሕሪኡ ታንዛንያ ናይ ሴካፋ ነይሩ፣ ኣብቲ ደረጃ ኣይኣተናን። ብድሕሪኡ ናይ ኣፍሪቃ ዋንጫ መጻረዪ ኣብ ሽሸልስ 1-0 ተሳዒርና፣ ኣብዚ ግን ስዒርናዮም 2-0። ብድሕሪኡ ኣብ 98 ሩዋንዳ ናይ ክለባት ምስ ሜሎቲ ማለት እዩ። ናይ ክለባት ጸወታት ካልኣይቲ ወጺና። ንሕና ንሩዋንዳ፣ ቀይሕ ባሕሪ፣ ኣዲስ ኣበባ ምስ ወላይታ ዲቻ፣ ምድላው መግቢ ኸኣ ንዛንዚባር ተመዲብና ማለት እዩ። ንሕና ንሩዋንዳ፣ ኣብ ሩዋንዳ 3-0 ተሳዒርና፣ ኣብ ኣስመራ ኸኣ ማዕረ ወጺና ማለት እዩ። ብድሕሪኡ ድሕሪ ሳዋ ምስ ከድኩ ከኣኒ ተመሊሰ ካብ ሳዋ ኣብዚ ድሕሪ ክልተ ወርሒ ኣብ ናሽናል ቲም ኣትየ ማለት ምስ ናይጀርያ። ናይጀርያ ኣብዚኣ ማዕረ ወጺና፣ ናይጀርያ ከይደ ኣብኣ ኸኣ ኣይተዓወትናን፣ 4-0 ተሳዒርና ማለት እዩ። ብሓፈሻ 10 ሃገራት ከይደ ማለት እዩ። ብርክት ዝበለ ምስ ሃገራዊት ጋንታ ብምዃን ናብ ዝተፈላለያ ሃገራት ኣምሪሕካ ኢኻ። ኣብዛ ናይ ናይጀርያ ዝነበረትላ ግን ሽዑ ሚስተር ይልማዝ እዩ ነይሩ መስለኒ ኣሰልጣኒ። ዘጋጠመትካ ነይራ ምስ ሕማም ትተኣሳሰር፣ ኣብኣ ከመይ ፍሉይ ካብ ትዝክረን ዶ ይኾና ከሳ? እወ፣ ሕጂ እታ ኣነ ዝመጻኹላ ሽዑ ካብ ግንባር እየ ተሳሒበ መጽየ ምስ ሓይሊ ኣየር። ዳሕራይ ኣብ ጸወታ ክልተ ጸወታ ምስ ተጻወትኩ ምስ ረኣየኒ፣ እዚ ሰብ እዚ የድልየኒ ኢሉ ደብዳበ ጽሒፉ ማለት እዩ። ተመሪጽካ ኣለኻ ምስ በሉኒ ይመጽእ ማለት እዩ። ርእየኒ ገና ከይጀመርና ከለና ትሬን፣ ሕጂ ብዚኣ ናይ ናይጀርያ ኣይተርክብን ኢኻ፣ ኣብ ናይ ሱዳን ግን ናይ ግድን ክትከይድ ኢኻ ኢሉ ትእዛዝ ሂብኒ ማለት እዩ። ግን ኣነ ድሌት ስለ ዝነበረኒ ኣብቲ ትሬኒን ልክዕ ከምቶም ዝጸንሑኒ ምስኣቶም በዲሆዮ ነቲ ትሬኒን ኣብቲ ቋሚ ተሰላፊ እውን ኣትየ። ኣጋጣሚ ክልተ መዓልቲ ተርፋ ከላ እታ ጸወታ ዓሶ ሓይመ። ክጻወት ኣይከኣልኩን። ዋላ ኣብ ቤንች እውን ክኸውን ኣይከኣልኩን። ዓሳ ስለ ዝሓመምኩ ደቂሰ ማለት እዩ። ሽዑኡ ይልማዝ ንፉዕ ኣሰልጣኒ እንድዩ። ካብ ጅቡኡ ዝህበካ እንድሕር ስዒርኩም 100 ዶላር፣ እንድሕር ማዕረ ወጺኹም 50፣ እንድሕር ተሳዒርኩም ግን የብልኩምን። ሕጂ ንዓይ ኣብ ተሰላፊ ስለ ዘእተወኒ፣ እስኻ እውን ምስኦም ኢኻ። ዋላ ሕመም ደኣ እምበር፣ እስኻ እውን ምስኦም ኢኻ ኢሉ። ግን ማዕረ ወጺና 50 ዶላር ካብ ጅቡኡ እዩ ሂብና። ስለዚ ብድሕሪኡ ናይጀርያ ክኸይድ ዘይተሓሰብኩ፣ ናይጀርያ ከይደ ማለት እዩ። ኣብ ናይጀርያ ግን ኣይተሰለፍኩን። ኣብ ሪዘርቭ ነይረ፣ ኣይተዓወትናን ካብ ሽዑ በዓል ካኑ ዝነበሩ ካኑ ተጻወትቲ። ሽዑ ካብ ኣርሰናል መጺኡ፣ ምስ ኣርሰናል እዩ ነይሩ። ከባቢ ፋዱስ ኣትዩ ንናይጀርያ። ሰዓት 4 ኢኻ ነይሩ ጸወታ። ሕጂ ኣብቲ ሪዘርቭ፣ ንሕና ሪዘርቭ ኣለና፣ እሱ ከኣ ኣብቲ ሪዘርቭ እዩ ዘሎ። ደቂሱ ነይሩ። ሕጂ ካኑስ ፍቱው እዩ ብጣዕሚ። ኣብ ናይጀርያ። ኣብ ናይጀርያ ብጣዕሚ እዩ ፍቱው። ሽዑ ድሕሪ ካምቢያስ 10 ደቂቕ ምስ ተጻወቱ ይረስን። ልክዕ ድምጽስ ከምዚ ነፈርቲ ናይ ኲናት ድመጻ፣ እቲ ድምጺ ናይቲ ህዝቢ ኣይተፈለጠናን። ካልእ እዩ ተመሲልና። ኣይፈለጥናን። ንላዕሊ ኢና ርኢና። እቶም ኣብ ሪዘርቭ ዝነበረ ንላዕሊ ርኢና። እንታይ ደኣ እዚ ድምጺ ርኢ ተበልካ ካኑ ረስን። ማዕረ ክንደይ እንታይ ይበሃል ዘለዎም ገለ ኢልና። ብጣዕሚ እንታይ ይበሃል ኣለዎም እቶም ዓዲ። ካኑ ክረስን ከሎ እንድዒ ገለ ዓይነት ድምጺ እዮም ኣስሚዖምና። ዓበይቲ ገዳይም ተጻወቲ ነዊሕ ግዜ ብዛዕ ጥዑም እዋን ኣሕሊፍና። ብሕልፊ ምስ ያሲን ግን ቅድሚ ናጽነት ኣብ ካልኣይ ዲቪዥን ማለት እዩ፣ ክልተ መተሃላለኽቲ ጋንታ ኣንጻር ኮይና ካብ ሽዑ ኣትሒዝና እዩ እቲ ሌላና። ሕጂ ኣጋጣሚ ክልቲኤን ንቀዳማይ ዲቪዥን ሓሊፈን ናተይን ናቱን። ያሲን ኣብቲ እዋን እቲ ኮኾብ ናይ ጎል ተሸሊሙ ኣዝዩ ሓያል ተጻዋታይ እዩ ነይሩ። ብድሕሪኡ እውን በዓል ቴስዓ ባጽዕ ዝተተሓሓዛሉ ገለመለ ልክዕ እዚ ቅልዑ ከም ዝተወንጫፊ ናብ ኣስመራ ድዓልም ነበረ እዩ። ሓያል ቅላዕ እዩ ነይርዎ ገለመለ። ሽዑ ናብ ዋልያ ኣትዩ። ድሓር ድሕሪ ናጽነት ግን ኩልና ኣብ ሓንቲ ጋንታ ተራኺብና ማለት እዩ፣ ኣብ ኣስመራ ቢራ። ኣስመራ ቢራ ኸኣ ዘርዚርካ ዘይውዳእ ጥዑም ፍቕሪ፣ ጥዑም በቃ ክትደግሞ ክትገልጾ ዘይትኽእል ዘይምለስ ህይወት ኮይኑ ስምዓካ፣ ተረዲኻኒ? ያሲን ካብቶም ኣለዉ ዝበሃሉ ዓበይቲ ሓያላት ተጻወትቲ፣ ዘይድገሙ ተጻወትትና እዩ። እወ፣ ናይ ያሲን እኳ ንመቕርብ ናይ ነዊሕ ዓመት ዕርክነት እዩ ዘለና። ዋላ 1000 ግዜ ምስኡ ኣይጻወት፣ ኣነ እውን ኣብ ካልእ ጋንታ ጻወት ነይረ። ያሲን፣ ኣነ ብኣርባዕተ ነገር እየ ክገልጾ ዝደሊ።